ብኣጋጣሚ መዓልቲ ናጽነት ፕረዚደንት ኢሳያስ ቃል ቅድሚ ምስምዑ፣ ነቲ ብ23 ግንቦት ዝጸደቐ ሃገራዊ ቅዋም ብወግዒ ተረኪብዎ። ዝኸበርኩምን ዝኸበርክንን ኣብ ውሽጥን ኣብ ወጻእን እትርከቡ ኤርትራውያን፣ ዝኸበርኩምን ዝኸበርክንን ዕዱማት ኣጋይሽናን ፈተውትናን፣ በጋጣሚ ሻድሻይ ዓመት መዓልቲ ሓርነት ንመላእ ህዝቢ ኤርትራን ፈተውቱን እንቋዕ ኣብዚ ኣብጽሓና ክብል ዕዙዝ ሓጎስ ይስምዓኒ። እዚ ሎሚ እነብዕሎ ዘለና መዓልቲ ሓርነትን ናጽነትን፣ ድሕሪ እቲ ንኣስታት 3 ዓመታት ዝተኻየደ መስርሕ ምንዳፍ ቅዋምን ሰፊሕ ህዝባዊ ምይይጥን፣ ነቲ ናይ መወዳእታ ንድፊ ዘጽደቐ ቅዋማዊ ባይቶ ንምምራጽ ኣብ ውሽጥን ኣብ ወጻእን ምርጫታት ተኻይዱ፣ 522 ኣባላት ዝተሳተፍዎ ቅዋማዊ ኣኼባ ተጋቢኡ፣ ን3 መዓልቲ ብቑዕን ምርድዳእን ሓላፍነትን ዝመልኦ ኣዕጋቢ ምይይጥ ተገይሩ፣ እቲ ቅዋም ኣብ ዝጸደቐሉ ጽባሕ ይውዕል ስለ ዘሎ፣ ነዚ በዓል ዓቢ ድምቀት ዝህብ ፍጻሜ እዩ። ነቲ ብሃገራውን ሓላፍነታውን ተገዳስነት ብቐጻሊ ተሳታፍነቱ ነዚ ክውን ዝግበረ ህዝቢ ኤርትራ፣ ኣብ ውሽጥን ኣብ ወጻእን፣ ነቶም ክንዲ ህዝቢ ተወኪሎም ነዚ ቅዋም ዘጽደቑ፣ ነቶም ብጽሞና ነቲ መስርሕ ዕዉት ንምግባር ዝሰርሑ ኣባላት ኮሚሽን ቅዋም፣ ንኹሎም ብሞያውን ሓልዮታውን መንፈስ ምድግጋፎም ዝለገሱ ወተፍቲ ውልቀ ሰባትን መንግስታትን ውድባትን ከኣ ልዑል ምስጋናይ ኣቕርበሎም። ንኤርትራ ካብ መግዛእትን ግፍዕን ኣገላጊሉ ሓራን ናጻን ዝገበረ ሓይሊ ወተሃደራዊ ግዝፍን ብድዐን ዘይኮነ፣ ሓያል፣ ንቑሕን ውፉይን ፖለቲካዊ ተሳታፍነት ህዝቢ ኤርትራ እዩ። ሰፊሕ ተሳታፍነት ህዝቢ ኤርትራ ኣብ ሃገራዊ ጉዳይ ከኣ ብፍጥሪ ወይ ብሃንደበት ዝመጸ ዘይኮነ፣ ኣብ ነዊሕ ኣዝዩ ዝተሓላለኸን ጽንኩርን ቃልሲ ተቢዑን ተቐጥቂጡን ዝወጸ እዩ። ሕጂ ይኹን ንመጻኢ ዝምዕብልን ዝኹስኮስን ፖለቲካዊ ስርዓት ከኣ ካብ ባዶ ተበጊሱ ኣብ ህዋ ዝፍጠር ዘይኮነ፣ መቐጸልታን ኣካልን ናይቲ ሕዱር ውርሻ እዩ። ቅዋምና ኸኣ ዝተለገሰልና ወይ ቀዲሕና ወይ ንዓዲ ሃገር ከነሐጉስ ምእንቲ ተቐሲብና እንቕበሎ መጽሓፍ ዘይኮነ፣ ኣብ ውርሻና ዝቖመ፣ ተረዲኡናን ረዲናን ዘማዕበልናዮ ሰነድ፣ ልዑል ሕጊ ጥራይ ዘይኮነ፣ ምልክት ክብርን ሓበንን እዩ። ብኡ መጠን ከኣ ክጸንዕን ክኸብርን ግቡእ እዩ። ቅዋም ተነዲፉ ስለ ዝጸደቐ ግን፣ ከም መንፈሳዊ ጽሑፋት ንኹሉ መጻኢ ሽግራትና ብተኣምራት ክፈትሓልና ክንጽበ ኣይንኽእልን። ትሕዝቶኡን መንፈሱን እናዓዘዘ ምእንቲ ክኸይድ፣ ብመንገዱ ስልጥንትን ርህውትን ሃገር ምእንቲ ክንሃንጽ፣ ነቶም ብመሰረቱ ዝቖሙ ትካላት ክንነድቕ፣ ክንብገስን ክንሰርሕን ይግባእ። ብኣብ ሓደ እግሪ ዝቖሙ ቅዋማዊ ትካላት ጥሙሕ ናይቲ ቅዋም ክረዊ ስለ ዘይከኣል፣ ነቲ ኣብ ወረቐት ሰፊሩ ዘሎ ትሕዝትኡ ህያውን ዲናሚካውን ንምግባሩ ተመክሮ ምህብታምን ትካላት ምምልማልን ክሓትት እዩ። ስለዚ ኸኣ ምቕሉልነት ዝያዳ ጻዕርና ከነትርሮ ይግባእ። ዝኸበርኩምን ዝኸበርክንን፣ ቅዋምናን ቅዋማዊ ትካላትናን ንዕብየት ቁጠባና በቲ ቅኑዕ መኣዝንን ብዝያዳ ናህርን ደራኺ ኣበርክቶ ክህልዎ ከም ዝኾነ ዘይከሓድ እዩ። ማዕረ ማዕረቲ ፖለቲካዊ ስርዓትናን ባህልናን ንምዕባል ከነካይዶ